ዋው ዝገርም ውህድ ኣብ ሓፂር ግዜ ጨጉርና ዘንውሐልናን ዘብዝሕልናን ከርዳዳ ንዝኾነ ጨጉርና ድማ ዘለስልሰልናን ንዝረግፍ ንዝምዘዝ ድማ ፍቱን መድሓኒት ሒዘልኩም መፅኝ ኢኹ። ሰላምታ ይረሳዕኹን ሰላም ከመይ ቅኒኹም ኩራታተይ ኣነ ሰላም እግዚአብሔር ይመስገን ብወገንኩም ሰላም ክትሉ ተስፋ ይገብር ከምቲ ልሙድ ንዓይ ዝጠቐመኒ ንኣኻስም ጠቃሚ ዝኾነ ሒዘልኩም መፅኝ ኢኹ። በተለይ ደቂ ኣንስትዮ ኣሕዋተይ ብጣዕሚ እያ ጠቃሚት። ንስኻትኩም ድማ ከምቲ ልሙድ ሓደሽቲ ንዝኾንኩም ብሳብስክራይብ የተዩ ነባራት ድማ ብላይክ እና ብኮመንቲ ኣታውዕኑ ኩራት ኣሕዋተይ ብፍቃድኩም ሳብስክራይብ ትገብሩለይ ላይክ ትገብሩለይ ድማ ብጣዕሚ እየ ዘመስግን ኩራት ኣሕዋተይ። ላፍቲ ሙሉእ ኣሰራርሓ ክወስደኩም እየ ሓቢርና ክሳብ መጨረሻ ብሓደ ንፅናሕ። እዚ ክልተ ዓይነት ቀሪበኝ ኢኹ ቀይሕ ሽጉርትና ጅንጅብል ኩሉ ግዜ ኣብ ገዛና ዝርከቡ ካብ ገዛና ዘይጠፍእ ጅንጅብል ብጣዕሚ ለጨጉርና መድሓኒት ማለት እዩ። በተለይ ፎርፋር ዘለና ጨጉርና ዝረግፈና ጨጉርና ዝምዛዝና ብጣዕሚ እዩ ቆንጆ ማለት እዩ። ሽጉርቲ ከዓኒ ለጨጉርና ብጣዕሚ እዩ ዘብዝሕልና ብጣዕሚ ናይ ቅድሚ ጨጉርና ብጣዕሚ እዩ ዘውቅለልና። ለውዚ ከዓኒ ክልተ ዓይነት ወሲኸልኝ ኢኹ ቅንፍር ወይ ከዓኒ ምስማር ኢልና ንፅውዖ ብዙሕ መፀውዒ ስለ ዘሎ በቲ ንስኻትክን ዝርድአክን ርኢኽን ተጠቐማ ከምዚ ገይረ ጥሒነየኝ ኢኹ። ትራዋይ ከዓኒ ሮዝሜሪ እዩ ምንታን ክርድአክን ግን ኣብዚ ክደግመልክን ማለት እዩ። ቀይሕ ሽጉርቲ ጅንጅብል ቅንፍር ሮዝሜሪ ኣርባዕቲኦም እዚኦም ከምዚ ገይርና ኣብ ማሽን ምስ ጣሕናዮም ከዓኒ ጁስ ኢና ንጥቀም ማለት እዩ። ረአዩ ከምዚ ገይረ ፀሚቆየኝ ኢኹ። ለውዚ ከዓኒ ግብኣታት ክንውስኸሉ ኢና። ለውዚ እንታይ ክንውስኸሉ ኢና? ነሻ ብዓረብ ነሻ ላበልና ኢና ንፅውዖ ብትግርኛ ግን ናይ ምሽላ ባሕርስ ሕሩጩ ማለት እዩ። ረአዩ ወረቐት ዋላ ከርእየክን ምንታን ክርድአክን ነሻ እኳ ይጠፈክን ግን ብናልባች ማለት እዩ። ረአዩ ነሻ ማለት እዚ ማለት እዩ። ከምዚ ገይርና ሕብር መሰበልና ገና ላብ ሓዊ ዘይገበርና ከምዚ ገይርና ላብ ጋዝ ክንብሎ ሕጂ ከዓኒ ረአዩ ከምዚ ገይሩ በሲሉ እኒኦ ኣብዚ ክነገራክን ግን ኢድክን ምንም ከይትፈልያሉ ማለት እዩ። ክሳብ ከምዚ ዝኸውን ማለት እዩ። ርኢና እቲ ማእኸላዋይ ከኒኦ የመና ከዓኒ የተረረ የመና ከዓኒ የቐጠነ ማእኸላዋይ ለጨጉርና ስለ ዝኾነ ልስልስ ዝበለ ክኾን ኣለዎ እና እንድሕር ኢድክን ፈሊኽናሉ ግን ስለ ልዑንኪ እንትን ከይኾነክን ኢድክን ከይትፈልያሉ ማለት እዩ። ርኢ ሕጂ ናተይ ለውዚ ከዓኒ ዘይቲ ክንውስኸሉ ኢና። ኣነ ልጥቀሞ ዘይቲ ናይ መቐደማይ ናይ ባዕኸ ዘይቲ እየ ልጥቀም ኩሉ ግዜ ብዘይ ኣጋጣሚ ኩሉ ግዜ ናይ ባዕኸ ዘይቲ ክትፈልያ ይብልክን ኣነ ይፈሊ ከምዚ ብውሁድ ሰሪሐ ስለ ላውልሓውሰሉ በይኑ እውን ስለ ልጥቀሞ ኣይፈለይ። ንስኻትክን እውን ክትፈልያ ይብልክን ብጣዕሚ ለጨጉርክን ቆንጆ ማለት እዩ። ከምቲ መቐደማይ ልነገርኩኽን ሓደሽቲ ዘለኽን ከዓ ድሕር ዘይረኣኽና ውርድ ኢልክን ክትሪኣ ትኽእላ ኢኽን። ሕጂ ናብ ጨጉሪ ናብ ጎርክ ከርእየክን እየ። ሕጂ ከዓ ናብ ጨጉሪ ናብ ጎርክ ከርእየክን እየ። ክሳብ መጨረሻ ግን ብሓደ ንፅናሕ ማለት እዩ። ናይ መቐደማይ ሕቶ ኣሎ ንኡ ክምልሰልክን እየ መጨረሻ ናብዚ ክምልሰክን ከለኹ ከዓኒ ርአዩ ብጣዕሚ ናተይ ጨጉሪ ብጣዕሚ እዩ ነዊሕለይ በዚሕለይ ማለት እዩ። ኣተን ነባራት እኳ ኩሉ ግዜ ስለ ትፈልጦ ለውጢ ከመይ ርኢኹንኦ እስኪ ኣብ ኮመንቲ ርኢተኽን ኣእምጣለይ ማለት እዩ። ሓደሽቲ ዘለኽን ከዓኒ ልታሕቲ ውርድ ኢልክን ክትርእየ ትኽእላ ኢኽን። ናተይ ጨጉሪ ከምቲ ሕጂ ትርእየ ኣለኽን ኣይኮነን ብጣዕሚ ሓፂርና ውሕድ ነይሩ ማለት እዩ። ከምዚ ዘሎ ከዓኒ ጨጉርና እንድሕር ተኸናኺናዮ ዘይነውሕ ጨጉሪ የለ ዘይበዝሕ ጨጉሪ የለ ብቻ ጨጉርና ክንክን እዩ ዘድልዩ ማለት እዩ። ጨጉርና ከም ሓንቲ ተኽሊ ረአዮ ማለት እዩ። ሓንቲ ተኽሊ እንድሕር ተኸናኺናያ ካብኣ ፍረ ነግኒ ማለት እዩ። ጨጉርና ከዓኒ እንድሕር ተኸናኺናዮ ጨጉርና ይነውሐልና ይበዝሐልና። ጥዑይ ጨጉሪ ከዓኒ ይህልየና ማለት እዩ። ጥዑይ ጨጉሪ ዘይረግፍ ጨጉሪ ዘይምዘዝ ጨጉሪ ፈርፋር ዘይብሉ ጨጉሪ እንድሕር ኣለና ብኡ ልክዕ ከዓኒ ጨጉርና ይነውሐልናን ይበዝሐልናን ማለት እዩ። ከምዚ ዝብሎ ከዓኒ ኣብ ኮመንት ሓደ ሓደ ተፈጥሮ ገለ ትብላ ማለት እዩ። ዋላ ይኹን ተፈጥሮ ይኹን እንድሕር ተኸናኺናዮ እዩ ዝነውሐልናን ዝበዝሐልናን ማለት እዩ። እንድሕር ዘይንካናኸነ ከዓኒ ብኡ ልክዕ ይረግፍ በቃ ከምቲ ዓንተ ዝብልክኸን እዩ። እንድሕር ሓንቲ ተኽሊ እንድሕር ዘይንካናኸናሲ ካብ ፍረን ይረክብን ጨጉርና ከዓኒ እንድሕር ዘይንካናኸኖ
ብኡልክዕዩ እቲ ዘለና ጨጉሪ ዘጥፈልና ማለት እዩ። በተለይ ስደት ዘለኽን ስራሕ ገለ ዋላ ይጽግመና እንድዩ ግን ኣብ ሰሙን ሓንቲ ግዜ ጨጉራን ተኸናኸና ይብለክን ማለት እዩ። ምክንያቱ ሰበይትስ ጨጉራ እዩ ግርማ ይባሃል። ስለዚ ኣብ ሰሙን ሓንቲ ግዜ ዋላ ክትከናኸና ይብለክን ከማቲ ሓፍትኽን ማለት እዩ። እምቲ ኩሉ ግዜ ዝብለክን ከዓኒ ክትከናኸና ከለኽን ብትዕግስቲ ክኾን ኣለዎ ማለት እዩ። ብሓንቲ መዓልቲ ወይ ከዓኒ ብክልተ መዓልቲ ለውጢ ኣይትጸበያ። እንታይ ደኣ ተደጋገምቲ ኮይኑ እዩ ለውጢ ኣብ ጨጉርኽን ትሪኣ ማለት እዩ። በር ብሓንቲ መዓልቲ ብክልተ መዓልቲ ለውጢ ኣይትጸበያ ይብለክን። ላውዚ ናይ ልምዓንቲ ውህድ ክመልሰክን ከለኹ ከዓኒ ከምቲ መእተው ዝበልክን ብጣዕሚ እዩ ጨጉርና ዘንውሐልናን ዘብዝሐልናን እንደገና ንዝረግፍ ንዝምዘዝ በተለይ ፎረፋር ንዘለና ማለት እዩ። ጅንጅብል ብጣዕሚ እዩ ጨጉርና ድሕሪ ፎረፋር ኣልዩና ብጣዕሚ እዩ ዘንጽህልና ብጣዕሚ ከዓኒ ዝበጣጠስ ጨጉርና ከዓኒ ብጣዕሚ እዩ ላው ኖርማል መድሓኒት ዝገብረና ማለት እዩ። በይኑ ሰሪሐልክን ነይረ ከም ዘይቲ መልክዕ ሰሪሐ ሽውርቲ ከዓኒ ብጣዕሚ እዩ ጨጉርና ዘንውሐልናን ዘብዝሐልናን። ናይ ሽውርቲ ጥቕሚ ዘይፈልጥ የለን ኣይብልን ማለት እዩ። ናይ ሽውርቲ ዘይቲ ንገዝእ ኢና ስለዚ ብሓኻይም ከዓኒ ነገረና ብደጓትር ብጣዕሚ እዩ ቆንጆ ማለት እዩ። እንደገና ሮዝሜሪ ካብቲ ሓደ ዝቐይሮ ዝጨጉረ እዩ ማለት እዩ። ቅንፍር ኣርባዕቲኦም እንድሕር ዘይብልክን ብሰለስተ ዓይነት ክትጥቀማ ትኽእላ ኢኽን ብክልተ ዓይነት ክትጥቀማ ትኽእላ ኢኽን። ከምዚ ዝብልኹ ከዓኒ ኣብ ኮመንቲ ሓደ እዚ ሴራክሪ ብዙይ ተተጠቐምኩ ፀገም የምፅአለይ ዶ ገለ ትብላኒ። ብቻ ንስኻትክን ብቲ ዘለክን ንጨጉርክን ተኻናኸና እምበር ምንም ፀገም የብሉይ ማለት እዩ። ተኻናኸና ክብለክን ከለኹ ከዓኒ ንጨጉርክን ዝስማዕምዒ ዘይስማዕምዒ እናፈለኽን ማለት እዩ እምበር ብቲ ዘለክን ክትጥቀማ ትኽእላ ኢኽን። ሰው ብዘለዎ እዩ ዝሰርሕ ማለት እዩ። እና ናብ ጨጉርክን ክትገብራ ከለኽን ከዓኒ ካብ ቆርበት ጨጉርክን ኣትሒዙ ክሳብ ጫፉ ማለት እዩ። ቆርበት ጨጉርክን ብደንቢ ተሰትዩ ሓደ ካብ ምድራቕ ካልኣይ ከዓኒ ካብ ፎረፋር ነፃ ይኸውን ማለት እዩ። ካብ ፎረፋርና ካብ ምድራቕ ጨጉሪ ድሕር ነፃ ኮንክን ከዓኒ ብጣዕሚ ጨጉርና ይበዝሐልናን ይነውሐልናን ማለት እዩ። እንደገና ጫፍ ጫፉ ከዓኒ ካብ ማንታ ጨጉሪ ከም ማዓረ ዘይኮነ ማዓረ ናኾነ ይኸይድ እቲ ማንታ ጨጉሪ ከዓኒ ላተፈለየልና ይኸይድ ማለት እዩ። መጨረሻ ምስ ወዳኽን ከዓኒ ላበተንክን ማሳጅ ትገብራሉ ኣለክን ማለት እዩ። ከምዚ ከዓኒ እቲ ዘይበፅሖ ጨጉርክን ምእንታን ክወፅሖ ማለት እዩ። ምስ ገበርክን ከዓኒ ፍርቂ ሰዓት ክፀንሓ ትኽእላ ኢኽን ካብኡ ንዓቕብ ክፀንሓ ትኽእላ ኢኽን ማለት እዩ። ምክንያቱ ተፈጥራዊ ነገር ስለ ዝኾነ ምንም ኬሚካል ስለ ዘይብሉ ኣብ ጨጉርክን ተደንጉዩ ከዓኒ ንጨጉርክን ምንም ጉድኣት ዘብፅሕ ኣይኮነን ማለት እዩ። ሰዓት ክፀንሓ ትኽእላ ኢኽን ፍርቂ ሰዓት ክፀንሓ ትኽእላ ኢኽን። ኣነ ፍርቂ ሰዓት ይፀንሕ እየ ሰዓት እውን ዝፀንሐሉ ሰዓት ኣለኒ ማለት እዩ። እንደገና ጠፍራራ ጨጉሪ ዘለክን ከዓኒ ብጣዕሚ እዚ ደጋጊምክን እንድሕር ተጠቐምኩናሉ ብጣዕሚ እዩ ዘለስልሰልክን ማለት እዩ። ርኢክ እቲ ጫፍጫፉ ከምቲ ዝገብሮ ኣለኹ ኩሉ ግዜ ከምኡ ጌርክን እንድሕር ጌርክኖ እቲ ማንታ ጨጉሪ ይፍለየልክን ማለት እዩ። ናይ ሎማዓንቲ ትሕዝተየ እዚኣ ትመስል ነይራ። ተፈትሑዋ ላይክ እና ሰብስክራይብ ገበሩ። ኣቱም ብፍቓድኩም ላይክ እና ሰብስክራይብ ትገብሩለይ ድማ ብጣዕሚ እየ ዘመስግን። ክሳብ ብሓድሽ ትሕዝቶ ዝመፀኩም ኣብ ዘለኹምዎ ሰላም ይምነየልኩም።